ሰላም ክቡራት ተኸታተልቲ ናይዛ ቻነል፣ ንሎሚ ፍሉይ ትዕዝብቲ ኣብ ቱር ዲ ፍራንስ ብዛዕባ ቢንያም ግርማይ ሒዝናልኩም መጺና ኣለና። ሰናይ ምክትታል። ኤርትራዊ ኦሎምፒካዊ ሳምሶም ኣማረ ኣብዚ ቀረባ እዋን ኣብ ፍርቂ ማራቶን ቦጎታ ዝተሳተፈ ክኸውን ከሎ፣ ኣብ መላእ ኤውሮጳ ዝርከባ ክለባት ኩዕሶ እግሪ ኣብ መስኮት ዝውውር ሓጋይ ርኡይ ምንቅስቓሳት ይገብራ ኣለዋ። ጽማቕ ናይ ሓደሽቲ ዜናታት ስፖርት እንሆ፣ ሰናይ ምክትታል። ኤርትራዊ ኣትሌት ሳምሶም ኣማረ ኣብ ውድድር ፍርቂ ማራቶን ቦጎታ ደቂ ተባዕትዮ ካልኣይ ደረጃ ብምሓዝ ነቲ ውድድር ብ1 ሰዓትን 3 ደቂቕን 40 ካልኢትን ዛዚሙ። ብጸቢብ ደረጃ ብኬንያዊ ፊሊሞን ኪፕሊሞ ተሳዒሩ። ንሱ ድማ ብ1 ሰዓትን 2 ደቂቕን 55 ካልኢትን ሰዓት ተዓዊቱ። ካልእ ኬንያዊ ቤንሰን ኪፕሪቶ ድማ ንኣማረ ብኻልኢት ጥራይ ድሒሩ ሳልሳይ ደረጃ ሒዙ። ኣብ መጀመርታ ናይዚ ዓመት ኣማረ ኣብ ፍርቂ ማራቶን ኣብ ዝተኻየደ ውድድር መላእ ኣፍሪቃ ኣብ ኣክራ ጋና ብ1 ሰዓትን 5 ደቂቕን 4 ካልኢትን ወርቂ መዳልያ ተዓዊቱ። ኣብ ናይዚ ዓመት ናይ መወዳእታ ናይ ግራንድ ቱር ውድድር ክሳተፍ ከም ዝኽእል ክንገረሉ ዝጸንሐ ስሎቬናዊ ኣባል ዩኤኢ ኢማራትስ ኣብ ዙር ፈረንሳ ጸይርዎ ብዝመጸ ድኻም መሰረት ኣብቲ ብዕቤቱ ድሕሪ ቱር ዱ ፍራንስ ጂሮ ዲ ኢታልያን ዝስራዕ ቮልታ ስጳኛ ክሳተፍ ከም ዘይኮነ ክለቡ ብወግዒ ኣፍሊጣ። ኣብ ክንዲ ፖጋቻ ድማ ዩኤኢ ኢማራትስ ብመሪሕነት ፖርቱጋላዊ ጆ ኣልሜዳን ስጳኛዊ ኩዋን ኣይሶን ተመሪሓ ኣንጻር እታ ንዮናስ ቪንጌጋርድ ሒዛ ትኣቱ ቲም ቪዝማ ክትጠማጠም እያ። ጆ ኣልሜዳ ድሕሪ እቲ ናይ ዙር ፈረንሳ መውደቕቲ ሓውዩ ናብ ቮልታ የምርሕ ምህላው ድማ ፍሉይ ባህታ ከም ዝስምዖ እዩ ገሊጹ። ኣልሜዳ ኣብ መግለጺኡ ንቮልታ ስጳኛ ከም መራሒ ጋንታ ኮንካ ክትጅምሮ ፍሉይ ስምዒት እዩ ዝህበካ፣ ብዝያዳ ድማ ነቲ ሎሚ ዓመት ዘርኣኽዎ ቁመና ኣብ ግምት ብምእታው ድሕሪ ካብ ቱር ምስንባተይ ናይ ተሃድሶ ግዜ ጽቡቕ እዩ ከይዱለይ፣ ጽቡቕ ናይ ልምዲ ግዜ እውን የሕሊፈ። ኣብ ዙርያና ዓባይ ጋንታ ተሃኒጻ ኣላ፣ ዓቢ ዓወት ከነመዝግብ ምዃንና ድማ ልዑል እምነት ኣሎኒ ክብል ገሊጹ። ኩዋን ኣይሶ እውን ከም ኣልሜዳ ብተመሳሳሊ መንገዲ ካብ ጂሮ ዲ ኢታልያ ናይዚ ዓመት ዘንሰሓበ ተቐዳዳማይ እዩ። እዞም ክልተ ተቐዳደምቲ ድማ ናብ ቮልታ ስጳኛ ተሃኖም ከውጽኡ ክኣትዉ እዮም። ኣይሶ ንምድላዋት ቮልታ ስጳኛ ኣመልኪቱ ኣብ ዝሃቦ መግለጺ፣ ቮልታ ሓደ ካብቲ ዝፈትዎ ውድድር እዩ። ኣብ ሓመድ ዓደይ ዝካየድ ውድድር እዩ። ብዝግባእ እየ ተዳልየ። ስምዒታተይ ጽቡቕ እዩ ዘሎ። ምሉእ ኣተኩሮይ እውን ካብዚ ውድድር ገለ ነገር ጌርካ ምውጻእ እዩ ዝብል እዩ። ኣብዚ ውድድር ንጋንታ ይኹን ንዓባይ ዘርብሕ ውጽኢት ንኸመዝግብ ድልው ኣለኹ። እዚ ውድድር ኣብ መሬት ዓደይ ዝካየድ ብምዃኑ ስጳኛ ካባይ ኣብዚ ውድድር ብዙሕ እያ ተውጽእ ክብል ብርእሰ ተኣማንነት ንቮልታ ተዳልዩሉ ምህላው ሓቢሩ። ዩኤኢ ኢማራትስ ናብ ቮልታ ስጳኛ ከተእትዋ ኣበጊሳታ ዘላ ካብ ጆ ኣልሜዳን ኩዋን ኣይሶን ብተወሳኺ ንከም ኢቮ ኦሊቬራ፣ ዶመን ኖቫክ፣ ማይክል በርግ፣ ጄይ ቫይን፣ ማርክ ሶለርን ፍሌክስ ግርባስቻርተርን ዝሓዘት ጋንታ እያ። ካብዚ ቀጺልና ተቐዳደምቲ ካብዚ ናይ ሎሚ ዓመት ውድድር ክንደይ ገንዘብ ሒዞም ንሃገሮም ተጓዒዞም ወጺኦም ንተዓዘብ። ስሎቬናዊ ዕዉት ናይዚ ውድድር ታዴ ፖጋቻ ንብጫ ማልያ ጥራይ ምዕዋቱ ብዝወሰዶም 500,000 ኤሮ ኣብ ቅድሚት ክስራዕ ንቡር እዩ። ይኹን ግን እዚ ተቐዳዳማይ ካብ ዕዉት ናይዚ ውድድር ምዃኑ ብተወሳኺ ንውድድር ኣንበሳ ዓቐብ ኣርባዕተ መድረኻት ክዕወት ብምኽኣሉ ነቲ ካብዚ ውድድር ዝወስዶ ገንዘብ ሰፍ ክብል ገይርዎ እዩ። ፖጋቻ ኣብዚ ናይ ሎሚ ዓመት ውድድር 627,730 ኤሮ ብምሽላሙ እዩ ኣብ ቅድሚት ተሰሪዑ። ዮናስ ቪንጌጋርድ 254,420 ኤሮ፣ ካልኣይ ፍሎሪያን ሊፖቪትስ 133,830 ኤሮ፣ ሳልሳይ ኦስካር ኦንሊ 97,370 ኤሮ፣ ጆናታን ሚላን 78,300 ኤሮን ቀዳማይ ሓሙሽተ ክኾኑ እንከለዉ፣ ኣባል ኢንተር ማርሸ ቢንያም ግርማይ ድማ ብዝወሰዶ 23,600 መበል 16 ዝለዓለ ኣታዊ ዝረኸበ ተቐዳዳማይ እዩ። ብዛዕባ እቲ ዝሓለፈ ሰሙን ብዓወት ታዴ ፖጋቻ መዛዘሚ ዝረኸበ ዙር ፈረንሳ ጌና ካብ ኣርእስታት ማዕከናት ዜና ኣይረሓቐን ዘሎ። እቲ ውድድር ታዴ ፖጋቻ ራብዓይ ዓወቱ ዝሰነደሉ፣ ዩኤኢ ኢማራትስ ነቲ ውድድር ካብ ፈለማ ክሳዕ መወዳእታ ዝተቖጻጸረትሉ፣ ከም ማቲው ቫንደርፑል፣ ወንት ቫን ኣርትን ጆናታን ሚላን፣ ቲም ሚልነር፣ ቤን ሂልን ዝኣመሰሉ ተቐዳደምቲ ድማ ካብቲ ንኣፍቀርቲ ናይዚ ዓውዲ ዘይርሳዕ ዝኽሪ ዝገደፉ ተወዳደርቲ እዮም። እዞም ዕዉታት ነቲ ብርሃን ክወስድዎ እንከለዉ፣ ገለ ተቐዳደምቲ ግን ካብዚ ውድድር ብዙሕ ዘይተመለሰ ሕቶ ገዲፎም እዮም ወጺኦም። ካብዚ ቀጺልና ኣብዚ ዝተዛዘመ ዙር ፈረንሳ ካብ ዓወታት ንላዕሊ ብዙሕ ሕቶታት ኣላዒሎም ዝወጹ ጋንታታት ተቐዳደምትን ካብዚ ቀጺልና ከነቕርበልኩም ኢና። ሰናይ ምክትታል። ቀዳማይ ቤልጂማዊ ኣባል ሶዳል ኩክስቴፕ ሬምኮ ኦቬኖፔል። ናይዚ ዓመት ዙር ፈረንሳ ሬምኮ ኦቬኖፔል ከም ተቐዳዳማይ ማዕረ ክንደይ ዓብዩን በሲሉን ከም ዘሎ ከርእየላ ትጽቢት ዝተገብረላ ውድድር ነይራ። እዚ ቻምፒዮን ኦሎምፒክ ዝኾነ ተቐዳዳማይ ድሕሪ ምዝዛም ናይ ዝሓለፈ ናይ ውድድር ዓመት ኣብ ቅድመ ምድላዋት ናይ ሓድሽ ዓመት ውድድር እንከሎ ብዘጋጠሞ ሓደጋ ናይ ሓጋይ ግዜኡ ኣብ ናይ ተሃድሶ ግዜኦም ካብ ዘሕለፎም ተቐዳደምቲ እዩ። ካብ ማህረምቲ ወፂኡ ናብ ዙር ፈረንሳ ክኣቱ ምውሳኑ ድማ ኣብ ቁመንኡ ሕቶታት ከላዕል ባይታ ፈጢሩ። ብኣንጻሩ ናይዚ ኦቬኖፔል ኣብ ቀዳማይ ሰሙን ናይዚ ውድድር ትኩር ኮይኑ እዩ ተበጊሱ። ኣብ ሓምሸይቲ መድረኽ ንዝነበረት ናይ ውልቂ ናይ ግዜ ውድድር ድማ ቀዳማይ ኮይኑ ብምዕዋት ንመሪሕነት ብሉጽ መንእሰይ ክሕዝ በቒዑ። ይኹን ግን ካብዚ ውድድር ዝተሰናበተሉ ግዜ ነዊሕ ዕምሪ ኣይነበሮን። ድሕሪ ካብዚ ውድድር ምስንባቱ ኦቬኖፔል ኣብ ናይ ኢንስታግራም ገጻቱ ኣብ ዝጠቅዖ ጽሑፍ ቱር ፈረንሳ ሓደ ካብቲ ቀንዲ ዕላማይ ዝነበረ እዩ። ኣብ ወርሒ ታሕሳስ ድሕሪ ዘጋጠመኒ ከቢድ ሓደጋ ኣብ ወርሒ ሓምለ ብቑዕ ኮይነ ንክቐርብ ኩሉ ዝከኣለኒ ገይረ እቲ ዕላማይ ኣተኩሮ ክህልወኒ ሓጊዙኒ እዩ። ብኣንጻሩ ድማ ናይ ግዜ ጸቕጢ ፈጢሩለይ እዩ። ኩሉ ዝከኣለኒ ገይረ፣ ይኹን ግን ኣብ ካልኣይ ሰሙን ነገራት ክሰርሑለይ ጀሚሮም። ዝከኣለኒ ተቓሊሰ፣ ይኹን ግን ኣብ ብሉጽነተይ ኣይነበርኩን። ኣብ መወዳእትኡ ድማ ኣካለይ ይኣኽለካ ኢሉኒ ክብል ዘረብኡ ደምዲሙ። ኤቬኖፔል ኣብ ዝቕጽል ሳምንታት ንዝካየድ ውድድር ሳን ሰባስቲያን ኣብ ውድድር ኣይክምለስን እዩ። ንዝተወሰነ ግዜ ካብ ብሽክለታ ርሒቑ ድማ ቀጻሊ ተኩርኡ ናብቲ ኣብ ሃገር ሩዋንዳ ዝካየድ ቻምፒዮን ዓለም ከቕንዕ እዩ። እዚ ተቐዳዳማይ ዝቕጽል ናይ ውድድር ዓመት ናብ ጀርመናዊት ጋንታ ቡራ ሃንስግሮ ክሰጋገር ትጽቢት ይግበረሉ። ካልኣይ ኤርትራዊ ኣባል ኢንተርማርሸ ቢንያም ግርማይ። ኣብዚ ናይ ሎሚ ዓመት ዝበለጸ ናይ መድረኽ ደረጅኡ ካልኣይ ተርታ ዝገበረ ኣባል ኢንተርማርሸ ኤርትራዊ ቢንያም ግርማይ ዝሓለፈ ዓመት ንቀጠልያ ማልያ ዙር ፈረንሳ ምስ ሰለስተ መድረኻት ተዓዊትሉ ዝነበረ ተቐዳዳማይ እዩ። ኣብዚ ናይ ሎሚ ዓመት ውድድር ናይ መድረኽ ዓወት ከመዝግብ ዝተጸገመ ቢንያም ግርማይ ኣብ ናይ ነጥቢ ውድድር ንጆናታን ሚላን ታዴ ፖጋቻን ተኸቲሉ ሳልሳይ ተርታ ሒዙ እዩ ውድድሩ ዛዚሙ። ከምዚ ኣብ ላዕሊ ዝተገለጸ ናይ ሎሚ ዓመት ዝበለጸ ደረጃ ቢንያም ግርማይ ኣብ ቀዳመይቲ መድረኽ ከም ጆናታን ሚላን ቲም ሚልነር ዝኣመሰሉ ናይ ሽኳ ተቐዳደምቲ ኣብ ዳሕረወይቲ ጉጅለ ተቖሪጾም እናሃለዉ ንያስፐር ፊሊፕሰን ስዒቡ ካልኣይ ተርታ ዝሓዘሉ እዩ። ቀንዲ መቀናቐንቲ ቢንያም ግርማይ ብምዃን ናብዚ ውድድር ዝኣተወ ጆናታን ሚላን ቀጠልያ ማልያን ናይ መድረኽ ዓወትን ቲም ሚልነር ክልተ ናይ መድረኽ ዓወት ዘቐልጠፈ ቮላቲስታ ምዃኑ ከመስክር እንከሎ፣ ያስፐር ፊሊፕሰን ድማ ቅድሚ መውደቕቲ ካብቲ ውድድር ምስንባቱ ናይ መድረኽ ዓወት ብምምዝጋብ ንብጫ ማልያ ክኽደና ክኢሉ። ቢንያም ግርማይ ምስ ኩሉ ናይ ጋንታ ጸገማቱን ናይ መዋድቕቲ ኩነታትን ጥራይ ኢዱ ካብዚ ውድድር ተሰናቢቱ። ቅድሚ 12 ኣዋርሕ ናይ መጻኢ ቁጽሪ 1 ቮላቲስታ ዝተባህለሉ ተቐዳዳማይ ኣብዚ ውድድር ብዘይ ዝኾነ ነገር ምስንባቱ ድማ ካብቲ ኣተሓሳሳቢ ዝገብሮ እዩ። ቢንያም ግርማይ ኣብ ዝሓጸረ ግዜ ቁመንኡ ረኺቡ ናብ ጎደና ዓወት ክምለስ ናይ ኩሉ ኣፍቃሪ ቅድድም ብሽክለታን ተስፋን ባህግን እዩ። ሳልሳይ ስጳኛዊ ኣባል ኢኒዮስ ካርሎስ ሮድሪገዝ። ስጳኛዊ ካርሎስ ሮድሪገዝ ቅድሚ 2 ዓመታት ኣብዚ ውድድር ሓምሻይ ተርታ ሒዙ ውድድሩ ድሕሪ ምዝዛሙ ኣብዚ ናይ ሎሚ ዓመት ውድድር ሓደ ካብቶም ልዑል ግምት ተዋሂቦም ዝኣተዉ ተቐዳደምቲ እዩ። ይኹን ግን ናይ ሎሚ ዓመት ውድድር ዕንወት እዩ ነይሩ እንተተባህለ ዝጋነን ኣይኮነን። ኣብ ወሰንቲ ዓቐበታት ተቖሪጹ ኣብ ቀዳማይ ሰሙን ልዑል ግዜ ከሲሩ ኣብቶም ኣብ ሳልሳይ ሰሙን ዝመጹ ዓቐበታት ድማ ህርመቱ ክረክብ ኣይከኣለን። ንGC ናይ ምዕዋት ተስፍኡ ብኡ ንብኡ ቂሂሙ። ናይ ቱር ዲ ፍራንስ ግዜኡ ድማ ምስ ቃንዛ ኣብ መበል 17 መድረኽ ብዘጋጠሞ ሓደጋ ምውዳቕ ኣብቂዑ። ካርሎስ ሮድሪገዝ ኣብታ ከም ቢንያም ግርማይ ዝኣመሰሉ ተቐዳደምቲ ዝወደቑላ መድረኽ ንሱ እውን ግዳይ ኮይኑ ካብቲ ውድድር እንተተኣልየ ድሒሮም ሓካይም ድሕሪ ዝገበሩ መርመራ ግን ካብ ቮልታ ስጳኛ ኮነ ካብ ቻምፒዮን ዓለም ከርሕቖ ዝኸኣለ ከቢድ ማህረምቲ ምጻሩ ድሕሪ ምርግጋጹ ብኡ ንብኡ ካብቲ ውድድር ክሰናበት ተገዲዱ። እዚኣ ድማ ናይ መጀመርያ ናይ ካርሎስ ሮድሪገዝ DNF ኣብ ግራንድ ቱር እያ። ኣብዚ ናይ ሎሚ ዓመት ቱር ዲ ፍራንስ መድሕን ጋንታ ኢኒዮስ ኮይኑ ዝቐረበ እቲ ንኽልተ ኣብ ዓቐበታት ዝዛዘማ ዝነብራ መድረኻት ቀዳማይ ኮይኑ ዝተዓወተለን ሆላንዳዊ ቲመን ኣረንስማን እዩ። ራብዓይ ጋንታ ግሩፓማ FDJ። ፈረንሳዊት ጋንታ FDJ ንሻድሻይ ዓመታ ናይ መድረኽ ዓወት ዙር ፈረንሳ ከተመዝግብ ኣይከኣለትን። እዛ ጋንታ ካብ 2019 ንደሓር ክሳብ ዝሓለፈ ውድድር ናይ መድረኽ ዓወት ክትጎናጸፍ ተጸጊማ ዘላ ሓንቲ ካብ ዓበይቲ ጋንታታት ብሽክለታ ፈረንሳ እያ። ካብዛ ጋንታ ብተወሳኺ ፈረንሳውያን ተቐዳደምቲ እውን ነቲ ኣብ ሃገሮም ዝካየድ ዝዓበየ ውድድር ብሽክለታ ዓለምና ካብ ዘይዕወትሉ ዓመታት ብምቑጻሮም ብዜጋታቶም ዝኾኑ ኣፍቀርቲ ቅድድም ብሽክለታ ወትሩ ምስ ተነቐፉ እዮም። ካብ 1985 ንደሓር ዝኾነ ፈረንሳዊ ተቐዳዳማይ ንቱር ዲ ፍራንስ ተዓዊትሉ ዝፈልጥ የለን። ብሓፈሻ እዛ ፈረንሳዊት ጋንታ ሓንቲ ካብቶም ኣብዚ ውድድር ከሲረን ዝወጻ ጋንታታት እያ። ሓምሸይቲ ፈረንሳዊት ጋንታ ኮፊድስ። ገለገለ ወገናት ኮፊዲስ ድማ ሎሚ ዓመት ኣብዚ ውድድር ተሳቲፋ ድያ ኢሎም ዝሓተቱ ወገናት ውሑዳት ኣይኮኑን። እዚ ክብሉ ዝኸኣሉ ቀንዲ ምኽንያት ድማ ትሑት ተሳታፍነት እታ ጋንታ ኣብዚ ናይ ዝሓለፈ ውድድር እዩ። ኣባላት ኮፊዲስ ኣብ ቅድሚት ዓባይ ጉጅለ ዝተረኣይሉ ውሑድ እዩ። ንመድረኽ ይኹን ንማልያታት ናይ ምዕዋት መንፈስ ዘይነበሮም ተቐዳደምቲ እዮም ነይሮም። ስም ኮፊዲስ ካብ ኣብ ጸወታ ንላዕሊ ኣብ ድሕሪ መጋረጃ እዩ ብዘጋጠማ ኩነታት ስማ ሰማይ ተሰቒሉ። እዛ ጋንታ ሓንቲ ካብተን ግዳይ ሰረቕቲ ዝኾነት ጋንታ እያ። ኣብ ቀዳመይቲ ሰሙን ናይዚ ውድድር ዋጋ 143,000 ዩሮ ዝግመታ 11 ብሽክለታታት ተዘሚታ። ኣባል ናይዛ ጋንታ ዝኾነ ብራያን ኮካርድ እውን ኣብ ምውዳቕ ያስፐር ፊሊፕሰን ተራ ነይርዎ ተባሂሉ ብብዙሓት ደገፍቲ ኣልፔስን ያስፐር ፊሊፕሰንን ካብቶም ወቐሳታት ዝዘነቦም ተቐዳደምቲ ሓደ እዩ። ስለዚ እዛ ጋንታ ብዝያዳ በዞም ክልተ ቀዲሞም ዝተገልጹ ኩነታት እያ ኣብዚ ውድድር ከም ዘይነበረት ክረጋገጽ ክኢሉ። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገንና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና፣ ሎም ዘዳልናዮ ትሕዝቶ ኣብዚ ንዛዝም። ሰላም።